سلام تغتاتلتي الفيكتري سلام أملاخ نعخاتكم يخون كميك أنيهم እግዚአብሔር ሰናዩ ክብር ንጎይታ ይኹን እግዚአብሔር ዘማዓልቲ እዚ ኣድማ ዕድል ስለዝሃበኒ ንዕኡ የኽብሮ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ሎማዓንቲ ሓደ ነገር ክንገብር ኢና ንኣምላኽ ክብሪ ይኹኖ እግዚአብሔር ይመስገን ሎሚ ብብዙሕ መንገዲ ምጽላይ ዝሰኣንኩም ብብዙሕ መንገዲ መሰዊታትኩም ዝፈረሰ ሎማዓንቲ ግን እግዚአብሔር ይመስገን ክንትስኣሉ ንኽእል ክትጽልሉ ትኽእሉ ኢየሱስ ክርስቶስ ጎይታ እዩ قل እግዚአብሔር ይባረክ ኣብቲ መንፈሳዊ ዓለም ምንቃሕ ክኾነልኩም ብሽም ኢየሱስ ክርስቶስም ሎማ ዓንቲ ተሰማሚዕና እንጽልየሉ ጊዜ ክኸውን እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ንኣምላኽ ክብሪ ይኹኖ ሃሌሉያ እግዚአብሔር ሰናዩ ሃሌሉያ ሃሌሉያ እስከ حسابو ጎይታ ካበይ ከም ዘውጻኩም መጀመርታ حسابو ጎይታ ካበይ ከም ዘልዓለኩም መጀመርታ حسابو እግዚአብሔር ይባረክ ሃሌሉያ ሃሌሉያ እግዚአብሔር ንሱ ሰናይ እግዚአብሔር ይመስገን ሃሌሉያ هاليلويا أبي مهلخو تزاي تحاسبني كاب قود فالعلكا سوفان كبري تزاي تورسني أبي مهلخو تزاي تحاسبني كاب قود فالعلكا سوفان كبري تزاي تورسني به كاني خامو أنا كيف كاني نقوم نجر كوينة سبكر كاني به كاني خامو أنا كيف كاني نقوم نجر كوينة سبكر كاني عبزي زبت صحكاني نسخائخا عبزي زبت صحكو بأخايو عبزي زبت صحكاني نسخائخا عبزي زبت صحكو بأخاي نيناي جميرة نيناي كقرفو زكبر كالي بزوحيو تبتي باي ودون نيناي جميرة نيناي كقرفو زكبر كالي بزوحيو تبتي باي ودون مسكانا يزلوني نعها سلتي سنايكا مسكانا يزلوني نعها سلتي تبغكا مسكانا يزلوني نعها سلتي سنايكا مسكانا يزلوني نعها سلتي تبغكا سلتي سنايكا سلتي تبغكا سلتي سنايكا سلتي تبغكا هاليلويا يسوع كريستوس ጎይታ እግዚአብሔር ይመስገን ሃሌሉያ ሓደ ነገር ክትሓስቡ እዝደለኩም እግዚአብሔር ይመስገን ኩሉ ጊዜ እግዚአብሔር ይባረክ ማዓሲና ንደክም ማዓሲና ምጽላይ ንገድፎን ተዳኢልኩምኒ ካብቲ ጎይታ ዝገበረልና ንላዕሊ እግዚአብሔር ይመስገን ببوزح محرات ببوزح فقري ببوزح دقف ببوزح قسنات متينا كنسنا نزي كله نجر رسعنا نتي أبزوريانا زلو زخببنا زبالة زيج أنكنا زبالة هنري نجمر انتين قول تسفانو قرد سنزي متسألك أنا قد فمالتي بزي أبهري مسكن يسوس كريستوس قويتاي بيتروسي حدا جزين يسوس كريستوس قام إلوه بماي كمتسسي أو عني لو بزي أبهري مسكن سنزي يسوس كأ نعا إلوه سلازي بيتروس بماي كخيد جميرو دحرجن انت حجبر جميرو نتحت جالس قرئي مش جمرة لك قبل على بحاري خيد كم زلو مستفلت وتحت جبر كلا نفسه نمتحال كتقرب كلا رد أن قبل كلو إنا نريو እግዚአብሔር ይመስገን ኢየሱስ ክርስቶስ ጎይታይ كل ጊዜ ኣብ ዙርያና ዘሎ ነገር እንታይ ዝገብረና ተራእልኩምኒ ካብ እምነት ይዘውጻና ካብ እምነት ይውጻና ተስፋ ይቁርጻና ካብ ምስጋና ይውጻና ኢየሱስ ክርስቶስ ጎይታ እዩ ጎይታ ግን ልዕሊ ኩነታትና እግዚአብሔር ይመስገን ሎሚ እግዚአብሔር ይመስገን በብዙሕ ነገር ደኺምኩም ዘለኹም ምጽላይ ዓቕምሲኢንኩም ዘለኹም ተስፋ ቁሪጽኩም ዘለኹም ሎማ ዓንቲ ግን ብሽም ኢየሱስ ሓቢርና ክንጽልይ ኢና ክትስይኹም ምንታይ ኢና ንጽልይ ተዳኢልኩም እግዚአብሔር ይመስገን
كل جزء نتقلط حيل زخونك እግዚአብሔር ዝገበረልካ ቅድም ሕጂ እግዚአብሔር ዝሕለፈካ ቅድም ሕጂ ብብዙሕ መንገዲ ከም ዝመራሐካ ብብዙሕ ነገር ከም ዘሳገረካ ብውዑይ ብዙሕ ምሳኻ ከም ዝነበረ እግዚአብሔር ይባረክ ኣብቲ ጥዑም ዘይጥዑም ምሳኻ ከም ዝነበረ ኣብቲ ጥሜት ኣብቲ ጽጋብ ምሳኻ ከም ዝነበረ ጉስነቱን ፍቅሩን ከም ዝረአኻ ኩሉ ሕሉፍ ህይወትካ እናዘከርካ ንእግዚአብሔር ከተመስግኖ እንተ ዘይክኢልካ ሕጂ ከቢቡካ ዘሎ ኩነታት ርኢኻ ንእግዚአብሔር ከተመስግኖ ኣይትኽእልን ኢኻ ስለዚህ ኢየሱስ ክርስቶስ ጎይታ እዩ ብጎይታ ኢየሱስ ክርስቶስ አምሊጥኩም ዶ ህይወት ረኺብኩም ዶ ክርስቶስ ኣብ ክንደኹም ዋጋ ከፊሉ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ንሱ ግና ብሰሪ ገበና ቆሰለ ብሰሪ አበሳና ድማ ተኸትከተ ንሕና ሰላም ምእንቲ ክንረክብሲ ብዘሎ መቕጻዕቲ ናብኡ ወረደ ይዝብለና ናይ እግዚአብሔር ቃል ኢየሱስ ክርስቶስ በምክንያትና እግዚአብሔር ይመስገን በምክንያት ኃጢአቱ በምክንያት በደሉ ዘይኮነሲ በምክንያት ኃጢአትና በምክንያት በደልና እግዚአብሔር ይመስገን በምክንያት እትናህና አበሳ ተኸገብር ከሎ ኢና ንሪኦ ኣብ መስቀል ክውዕል ከሎ ኢና ንሪኦ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ስለዚህ መጀመርታ ጎይታ ካበየናይ ቦታ ካበየናይ ስፍራ አውጪና ክንሐስብ ኣለና ጎይታ ኸውጻካ ኸለኮ ጽቡቕ ህይወት ስለዝረአየልካ ብሉጽ ነገር ስለዘለኪ ዘይኮነስ እግዚአብሔር ይመስገን ብኸምኡ ፈትዩ በወዱ በኢየሱስ ክርስቶስ በቲ ዝተኸፍለ ዋጋ ብናይ ደም ዋጋ ዓዲጉ ኢታጌርና ውሉድ ጌሩና እግዚአብሔር ይመስገን ስለዚህ እቲ ብክርስቶስ ኢየሱስ ዝተገብረልና ነገር ሓዲግና ብዛዕባ ተኸቢቡና ዘሎ ኩነታት ክንርኢ እንተደኣ ጀሚርና መሰዊታትና ኩሉ ይሃደሽ ደሽ ዝብል ኣሕዋተይ ሎሚ ግን ብሽም ኢየሱስ ክርስቶስ ሃሌሉያ ካብዚ ነገር እዚ ምውፃእ ክኾነልኩም ክንጽሊ ኢና እግዚአብሔር ይባረክ ሎሚ ኣብ ዘለናይ ዘመን መሰዊታትና ክሕደስ ኣለዎ መሰዊታትና እንተኽኸውን ኣለዎ ክሕደስ ክኽእል ኣለዎ ገጽ እግዚአብሔር ምድላይ ክንመሃር ክንክእል ኣለና ናብ እግዚአብሔር ኣእዳውካ ምልዓል እግዚአብሔር ይባረክ ሕጂ ክንጅምሮ ክንክእል ኣለና ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይመስገን በብዙሕ ነገር ደኺምኩም ዘለኹም በብዙሕ ነገር ደኺምክ ዘለኺ ኢየሱስ ክርስቶስ ጎይታ እዩ ብዙሓት ከኣውለ ሓንቲ ናይ ጸሎት መሰውእ ዘይብልኩም ምስ እግዚአብሔር ሕብረት ዘይብልኩም ግን ብኸምኡ ወፂኹም ተገልግሉ ዘለኹም ሎሚ ግን ብሽም ኢየሱስ ክርስቶስ ምንቕቓሕ ክኸውን ክንጽሊ ኢና እግዚአብሔር ይባረክ ኢየሱስ ክርስቶስ ጎይታ እዩ መጀመርታ አንሕና ምስ እግዚአብሔር ሕብረት ክህልወና ኣለዎ ኢየሱስ ክርስቶስ ጎይታ እዩ ስለዚህ ጸሎት ማለት ምዝራብ ጥራይ ዘይኮነ ምዝርራብ እዩ ጸሎት ገጽ እግዚአብሔር ምድላይ እግዚአብሔር ይደልየካ ኣለኹ ምባል ምስ እግዚአብሔር ይባረክ ሕብረት ምግባር ምስ አምላክ ሕብረት ተዘይብልካ መሰዊታትካ ተደኣ ፈሪሱ መሰዊታትካ ተደኣ ዓንዩ بيناي من قد مس እግዚአብሔር ክትራኸብ ትኽእል بيناي من قد ድምፁ ክትሰምዕ ትኽእል بيناي من قد ክትጸናናዕ ትኽእል ኣይከኣልን ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይመስገን ሕጂ ሓቢርና ክንጽልይና እግዚአብሔር ይባረክ ኩሉ ነገር ግደፍዎ ኣብ ከባቢኩም ዝኸበበኩም ነገር ኩሉ ግደፍዎ ከቢድኩም ዘሎ ሕጂ ኩሉ ግደፍዎ ጨኒቁኩም ዘሎ ሕጂ ኩሉ ግደፍዎ እግዚአብሔር ይመስገን ኩሉ ናብ እግሩ ደርቢዎ ሕጂ ግን ንእግዚአብሔር ስለቲ ዝተገብረልኩም ምሕረት ብህይወት ስለዘለኹም ብጥዕና ስለዘለኹም እግዚአብሔር ይመስገን በቃ አምላክ ደጊፍኩም ተኣቱን ተወጹን ስለዘለኹም ብዛዕባ እዚ ነገር እዚ ንእግዚአብሔር ከነመስግኖ ኢና ሃሌሉያ አመስግን ወስክነ ዛ አምላክ እዚ እስከ ትማል ዝገበረልኩም ረአይዎ ትማል ከመይ ጓሲኩም ትማል ከመይ መሪሕኩም ትማል ከመይ ደጊፍኩም ሃሌሉያ በገዛእ ርእስኻ ዝወጻኻዮ ኣሎድ በገዛእ ርእስኻ ዘምለጥክዮ አጀንዳ ኣሎድ በገዛእ ርእስኻ ዝወጻኻዮ ዓቀበት ኣሎድ በገዛእ ርእስኻ ዝወጻኻዮ ፈተና መከራ ኣሎድ የለን ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይመስገን ሎሚ በጎይታ በኢየሱስ ክርስቶስ በዚ መንፈስ ዝኽትብርቱ ይጽልይ ኣለኹ ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይመስገን ሓደ ነገር ሎሚ ክንአውጂና ኣብ ምእዋጅ ዓቢ ኃይል ኣሎ ኣብ ምእዋጅ ዓቢ ምትንሳእ ኣሎ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ሃሌሉያ ኢየሱስ ክርስቶስ ከም ኢሎም ደቀ መዛሙርቱ ጸሎት መሃረና ምስ በለወሲ እንተ ክገብሮም ከሎ ኢና ንሪኦ ጸሎት ክምህሮም ከሎ እንታይ ኢሎም ክጽልዩ ከም ዘለዉ ክነግሮም ጀሚሩ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ስለዚህ ኣብ ሰማይ ትነብር አቦና ስምካ ይቀደስ ኢሉ ጀሚሩ ስምካ ይቀደስ መጀመርታ ክጽልይዎ ዘለዎም ነገርሲ ንእግዚአብሔር ክቅድስዎ ከም ዘለዎ ይነግሮም እግዚአብሔር ዓቢ ኢኻ እግዚአብሔር ስልጡን ኢኻ እግዚአብሔር ቅዱስ ኢኻ ክብልዎ ጎይታ ኢየሱስ ክርስቶስ ጸሎት ምሂርዎም እግዚአብሔር ይመስገን ስለዚህ ሎሚ በጎይታ በኢየሱስ ክርስቶስ ስም አነ ይጸልይ ኣለኹ
لما أنت بشيم يسوس حدا نجر أوجو እግዚአብሔር يبارك وእግዚአብሔር بلوه بأخذ التجبر اللي نجر أزيو بالزحيو كاب كله زبالت نجر بأخا حليفة هوت رخيبة بأخا حليفة كاب سألمات تناقفة بأخا حليفة كافت منقستي أغاننتي حارة خوينة نعخا بمئماني نيزل عالم هوت رخيبة سمكا بمتصوعي كاب كله جزءات نايت سألمات عمليته سلز نجرزي يمسجنك كالله سلز نجرزي يبارخك كالله بهوت كنبر سلزفك أتكالله يمسجنك كالله እግዚአብሔር ሆይ ሃሌሉያ እነሆ በወድኻ በኢየሱስ ክርስቶስም ህይወት ስለዛሃብካኒ ተመስገን እትትፈትወን ተፍቅሮን ወድኻ ኢየሱስ ክርስቶስ ብምልአኽ ሓርነተይ ስለዛአወጅካ የመስግነካለሁ በልዎ የመስግነካለሁ ሃሌሉያ በዋጋደም ዓዲካኒ ኢኻሞ የመስግነካለሁ قدم حسيرة زنبركو حجكم بأخا خبيرة إمو يمسجنك كله قدم زي تأكم زنبركو حجكم زي تأكم سبجير كاني إخامو أمسجنك كالله هاليلويا لومي بقويتا بيسوس كريستوسم እግዚአብሔር يمسجنك كالله بلو تمسجن بلو እግዚአብሔር تمسجن هاليلويا እግዚአብሔር ودسو እግዚአብሔር يعبيو እግዚአብሔር أدنقو እግዚአብሔር لعل أبلو هاليلويا እግዚአብሔር ይመስገን ሃሌሉያ ስም እግዚአብሔር ክልዕል ምስ ጀመረ ህይወትካ ክልወጥዩ ስም እግዚአብሔር ከተልዕሎ ምስ ጀመርካ ታሪኽካ ክቀየርዩ ስም እግዚአብሔር ክትጽውዕ ምስ ጀመርካ ካብ ኩልኻ ታምልጥ ኢኻ ኢየሱስ ክርስቶስ ጎይታ እዩ ስለዚ ሎሚ ብሽም ኢየሱስ ክርስቶስ ስም ካብ ኩሉ ድኻም ሙጻእ ይኹነልኩም ካብ ኩሉ ስንፍና ብሽም ኢየሱስ ሙጻእ ይኹነልኩም ካብ ተስፋ ምቑራጽ ሙጻእ ክኾነልኩም ሎማዓንቲ ይጽልይ ኣለኹም اتستجبرلكم وعلت اتستجبرلكم بقويتا يسوس كريستوس رخبكم وهيوت عرسيعو اب زورياكم من ابطاكم من زلو النات امت الزخب لكم منفس لومي بقويتا بيسوس كريستوس كاب هيوتكم غنحلخو كاب هيوتكم بشيم يسوس كريستوس يلعلو علخو بقويتا بيسوس كريستوس كل تبعات زغل زباله كل اب هيوتكم سنفنا زوج زباله دخام طراي زوج حالفكم كي تخدو الزجبر كل أبكبابيكم تراي زات أنتكم تعلمات لومي بقويتا بيسوس كريستوس سلطان كابخاتكم يرعلو الله يسوس كريستوس تمالي لومي نزل على منسي እግዚአብሔር يبارك هاليلويا እግዚአብሔር ሆይ هاليلويا لومي نعخانا مسجنك كالنا سلزهاب كانا كل صبق وهبتنا مسجنك كالنا سلتي زجبر كالنا بودخا بيسوس كريستوس حالفك كم مرقم حقي تشايت كوصعات حراس لزجبر كالنا نمسجنك كالنا جنا طفقات كلنا سلزفقر كالنا نمسجنك كالنا مانم زيفقرنا سلزفقر كالنا نمسجنك كالنا كم بلو እግዚአብሔር ይመስገን ማንም كيف قرني نسخه افقر كاني اخمو تمسገን ማንም زي صوعني نسخه صوع كاني اخمو تمسገን ማንም زي خبرني نسخه اخبر كاني اخمو تمسገን هاليلويا ጎይታ يمسجنك كالله بلو كساب حج دقيف كاني اخمو تمسገን كساب حج ردي كاني اخمو تمسገን كساب حج بهوت كنبر افقر كالي اخمو تمسገን بس كساب حج دويله اللهمو يمسجنك كالله بزحات ان طفو دقيف كاني اخمو تمسገን بزحات كما يزبلو بصوتي اصلمات كلو ناب حرنت انصيخاني اخمو مسجنك كالله لما انت እግዚአብሔር يمسجنك كالله بلو تمسገን እግዚአብሔር ስለዝገበር ካለይ ምሕረት تمسገን ስለዝገበር ካለይ ለውሃት تمسገን ስለዝጓሰኻኒ ጉስነት تمسገን ስለዝረዳእካኒ ረድኤት ሎሚ ብሽም ኢየሱስ يمسجنك كالله ሃሌሉያ ሎሚ يمسجنك كالله بلو ንእግዚአብሔር አመስግንዎ ንእግዚአብሔር ባርኽዎ ነተዓብስሙ ወድስዎ ነተዓብስሙ ቀድስዎ እግዚአብሔር ይመስገን ምስጋናኩም ናብ እግዚአብሔር ብዝበዝሐ ቁጽሪ አምልኾኩም ናብ እግዚአብሔር ብዝተለቀቀሉ ቁጽሪ እንታ ክትኮኑ ኢኹም መሲልኩም ኢየሱስ ክርስቶስ ጎይታ እዩ መሰዊእታትኩም ክሕደስ እዩ ኢየሱስ ክርስቶስ ጎይታ እዩ መጽሐፍ ቅዱስ ክዛረብ ከሎ መጀመርታ መንግስቲ አምላኽን ጽድቁን ድለዩ ድሓር ኩሉ ስዒቡ ክውሰኸኩም እግዚአብሔር ይባረኽ ንእግዚአብሔር ዓቢ ኢኻ ተይልኩሞ ብዕቤቱ አባኻትኩም ክግለጽ እዩ ሓያል ኢኻ ተዳኢልኩሞ ብሓይሉ አባኻትኩም ክግለጽ እዩ ብርቱዕ ኢኻ ተዳኢልኩሞ ብብርቱዑ አባኻትኩም ክግለጽ እዩ ጓሳ ኢኹም እንተይልኩሞ ብጉስነት አባኹም ክግለጽ እዩ በቲ ንስኻትኩም ትሰሚዎን ትብልዎን ኣብ ህይወትኩም ከምኡ ክኸውን ኢየሱስ ክርስቶስ ጎይታ እዩ ስለዚ ሎማዓንቲ እውጅ ኣለኹ ሃሌሉያ ኢየሱስ ክርስቶስ
ጎይታ እዩ ኢየሱስ ክርስቶስ ጎይታ እዩ ሃሌሉያ እትትማሊ ዝረዳአኪ እትትማሊ ዝረዳአካ እትትማሊ ዝጓሰየኪ እትትማሊ ዝጓሰየካ ብዙሕ ጎደናን መንገድን ዘሕለፈካ ብዙሕ ዘይሕለፍ ዝመስል ዘሳገረካ ጎይታ ሎሚ ንሱ አይተለወጠን ስለዚህ ብሽም ኢየሱስ ክርስቶስ ሎሚ በዚ መንፈስ ዝምንቅቃሕ ይኹነልኩም በዚ መንፈስ ብሽም ኢየሱስ ምትንሳእ ይኹነልኩም ብጎይታ ብኢየሱስ ክርስቶስ ካብ ዘለኹም ጉድጓድ ክትወጹ ካብ ዘለኹም ዓዘቕቲ ክትወጹ ካብ ዘለኹም ሽግርን ተስፋ ምቁራጽን ክትወጹ ሎሚ ብጎይታ ብኢየሱስ ክርስቶስ ስም ይእውጅ ኣለኹ አምላኬ ሎሚ ኣብ ቅድሜኻ ይጽልይ ኣለኹ ብብዙሕ ነገር መሰዊታቶም ዝፈረሰ ግና ከብኸምኡ ዝጎይ ዘለው ግና ከብኸምኡ እግዚአብሔር ኮፍ ኢሎም ዘለው ግና ከብኸምኡ ተኣሲሮም ተታሒዞም ዘለው ዓቅሎም ጸቢብዎም ኣብ ጭንቀት ዘለው እግዚአብሔር ሆይ ሎሚ ብጎይታ ብኢየሱስ ክርስቶስ ስም ከተውጾም ጽልይ ኣለኹ ሎሚ ብጎይታ ብኢየሱስ ክርስቶስ ስም ብዓብ ትብዓት እግዚአብሔር እቲ ኣውሽጦም ዘሎ መንፈስ ህያው ክኸውን ይጽልይ ኣለኹ እቲ ኣውሽጦም ዘሎ መንፈስ ሎሚ ህያው ክኸውን ይጽልይ ኣለኹ ሎሚ ብጎይታ በኢየሱስ ክርስቶስ ስም እቲ ኣውሽጦም ዘሎ ብሓይሊ ክብር ትዕጽልይ ኣለኹ በኢየሱስ ክርስቶስ ስም እግዚአብሔር ሃሌሉያ ምንቅስቃስ ክኾነሎም እግዚአብሔር ትናይ ውሽጢ መንፈሶም ክብርትዕ ትንሳኤ ክኸውን ሓሊፍካ ምኽያድ ክኸውን ብጎይታ በኢየሱስ ክርስቶስ ስም ሎሚ እግዚአብሔር ናሕዋተይ የእውጀሎም ኣለኹ እግዚአብሔር ሆይ በጌታ በኢየሱስ ክርስቶስ ስም እነሆ እግዚአብሔር ጎይታ ሰራዊት አቦ ከም ዓያሹ ዘይኮነስ ከም ለባማት እግዚአብሔር ከም ጊዜ ዓዲጎም ብሰኻ እግዚአብሔር ዘሓብሩሉ ጊዜ ዝጽልይሉ ጊዜ ገጽካ ዝደሊሉ ጊዜ ዕድል ክረኽቡ ጎይታ ብኢየሱስ ክርስቶስ ብኩሉ ምስትውዓል ብኩሉ ጥበብ ብኩሉ ኣምልኾ ብሽም ኢየሱስ ክርስቶስ ክትበጽሖም ናባኻ ይጽልይ ኣለኹ አምላኬ በነገር ኩሉ ምንቃሕ ክኸውን ጸለኹ ኢየሱስ ክርስቶስ ጎይታ እዩ ሎሚ እግዚአብሔር ኣብ ህይወትና ዝደልዮ ነገር እንታይ ኢተልና እግዚአብሔር ይመስገን መሰዊታትና ከንሕድስ ይዝደሊ እግዚአብሔር ስለዚህ መሰዊታትካ ከተሕድሶ መሰዊታትካ ከተሕድስዮ ተዳኾንኪ እቲ ብክርስቶስ ኢየሱስ ዝተገብረልኪ ውዕለት ከተስተንትንዮለኪ بكريستوس يسوس تقبلك وعلت كتستنتنو ختكئل لك سلازي እግዚአብሔር ይመስገን ካበዩ አውጪክ እግዚአብሔር ይመስገን ብዙሕ በክርስቶስ ጽቡቅ ነገር ተገብረልና ህዝቢና ክብርን እግዚአብሔር ይሁን ስለዚህ እግዚአብሔር ይመስገን ኣብ ቅድሞ ኩነታትና እግዚአብሔር ዓቢዩ ኩነታትና ዘይኮነስ እግዚአብሔር ይዓቢ ነገርና ዘይኮነስ እግዚአብሔር ይዓቢ ሎም ብሽም ኢየሱስ አውጀልኩም ኣለኹ ኢየሱስ ክርስቶስ ጎይታይ ስለዚህ እግዚአብሔር ይባረክ كلكم ازي فيديو ازي شربلو እግዚአብሔር ይባረክ كل سب كنقح كل سب እግዚአብሔር ይመስገን ምጽላይ መታን ክንከል ምሕባር መታን ክንከል ክብርን እግዚአብሔር ይሁን ስም እግዚአብሔር ምልዓል መታን ክንከል ኩላትና ሓቢርና ንጽልየሉ ጊዜ መታን ጎይታ ክበና እዚ ነገር እዚ ክንገብር ብምሕረት አምላኽ ይላበኩም ኢየሱስ ክርስቶስ ጎይታ እዩ ስለዚህ እግዚአብሔር ይባረክ ካብ ሕጂ ጀሚረ ጸሎትን ቃል አምላኽ እናገበርና ክንከይዲና ጎይታ ክረዳአና አምላኽ ዘመን ህይወትኩም ይባረክ ብጣዕሚ ዝፈትወኩም تعمين ذكركم أملاخ مليسو زمنكم يبارك موتسا يخون لكم بشي ميسوس آمين تبارك